መራሒ ምርኩሶም፣ ነጥፍእ ንኸይሶም፣ ንሕግዝ ከይፈርሶም። ኣብ ኢድና እዩ ዘሎ ስራዮም ትፈውሶም። ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ፣ ዋጭ ዋጭ ቀዳሞት ዕንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ተደልየ። ብሰዓት መዓልታት ክትምኑ ገላዩ፣ ብዝኣጎድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ። ሒደት እዮም ቁንጣሮ ኢሎም ዘነኣሱ፣ ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኦርጋናይዝድ እዩ፣ ባዕሉ ነብሱ እንዳወደበ ዝኸይድ እዩ። ሕጂ ፋሕ ዝበለ ግን ኣብ መወዳእታ ኣብቲ ገምገም ናይቲ ኬዮስ ኣብኡ እዩ እቲ ስታቢሊቲ፣ ኣብቲ ጫፍ ናይቲ ኬዮስ እዩ እቲ ስታቢሊቲ ዘሎ። ኣብቲ ኤጅ ናይቲ ኬዮስ እዩ ኩሉ እቲ ርግኣትን እቲ ስራሕን ዘሎ። እዚ ነቲ ዕግርግር ኢኻ ናብ ርግኣት ትቕይሮ ዘለኻ ማለት እዩ። እሱ ከዓ እቲ ዝበለጸ ነገር። እዚ ከረውረው ኢሉ ኣብ ሓጺር እዋን እዩ ኣብቲ ዝብጻሕ በጺሑ። ሕጂ ኣስመራ ብስርሒት ፈንቅል ናቱ ትርጉም ኣጥፊኡ እዩ። ዝኾነ ትርጉም የብሉን። ከም ስሕበት ማእከል ርኢኻ ነስመራ ገጽካ ክትከይድ ዝደፍኣካ ነገር የለን። እንታይ ደኣ እቲ ሽዑ እቲ እዋን እቲ ከም ስሕበት ማእከል ዝረኣየካ ዓሰብ። ዓሰብ ስሕበት ማእከል ክኸውን ይኽእል እዩ። ስለዚ ዓሰብ ከዓ ካባና 580፣ 600 ኪሎ ሜተር ርሒቑ ኣሎ። መንገዲ እውን የለን። ካብ ባጽዕሲ ናብኡ ገጽካ ኢኻ ክትከይድ ትሓስብ ማለት እዩ። እቲ ዕላማ እንታይ እዩ ኢኻ ትዕቅን እምበር፣ መሬት ወሲድናሎም ዶ ኣይወሰድናሎምን፣ ደፊእናዮም ዶ ኣይደፋእናዮምን፣ ሰብ ቀቲልና ዶ ኣይቀተልናን፣ እዚ ኩሉ ማለት ብጣዕሚ ስልታዊ እዩ። እቲ ገዳሲ ዕላማኻ እዩ። ሰብ ቀቲልካ ኣይቀቲልካ፣ ቦታ ሒዝካ ኣይሒዝካ፣ ዕላማኻ እዩ። ንሕና እንተ ዝኾነልና ኩሉ ሳዕ ሰብ ከይቀተልና ዕላማና ክንሕዝ ኢና ንደሊ። እንታይ ክመስል እዩ? ብዛዕባ ህዝቢ ኢና ንዛረብ ዘለና። እንታይ ክመጽእ እዩ ህዝቢ? እንታይ ክመጽእ እዩ? እንታይ ክውለድ ካብኡ? ነዚ እንድሕር ደኣ ክትሪኦ ዘይትኽእል ኮንካ፣ ስኢልካ ብዓበይቲ ጭርሖታት ናይ ፖለቲካ ወይ ዓበይቲ መትከላት ናይ ውትህድርና ከምዚ ክትብሎ ዝጸናሕካ፣ ብዓቕሚ ናይ ሰብ እንድሕር ርኢኻዮ፣ ኣርባዕተ ዕጽፊ ናቶም ኣለና፣ ሰለስተ ዕጽፊ ናቶም ኣለና። ሃንደበትነት ወሲኽካ ብክልተ ርብሓዮ፣ መሊስካ ናብ ሽዱሽተ ዕጽፊ ክኸይድ እዩ። ነዚ ኩሉ እዚ ሒዝካ ምስ ምጽባብ ናይ ኤርትራ ግዜ እውን ሓጺር እዩ። ሃይለ ስላሰ ነፊዑ ንኤርትራ ሓዊስዋ ነይሩ ኣብቲ ካርታ። መንግስቱ ከኣ ኣካይድኡ ዘይጠዓመ ኮይኑ እሞ እታ ኢትዮጵያ እታ ናይ ቀደማ ተመሊሳ ኣብ ኣርባዓታት። ወያነ ከዛ ሕጂ ዘላ ኢትዮጵያ ኣበየናይ ካርታ እያ ክመልሳ? እዚ ኣብ ናይ ምኒልክ ድያ ክትምለስ? እዚ ኦሮሞ በይና፣ እዚ ኣምሓራ በይና፣ እዚ ምድሪ ሓበሻ ኣበይ እያ ክትከይድ? እቲ ፖለቲካ ዕላማ ናቶም እዚ ንብሎ ዘለና እዩ። እቲ ፖለቲካ ዕላማ ናይ ሃይለ ስላሰ ናበይ ኣምሪሑ? ምሕያል ሰውራ ኤርትራ። ፖለቲካ ዕላማ ናይ ደርግ ናበይ ኣምሪሑ? ናጽነት ኤርትራ። ፖለቲካ ዕላማ ናይ ወያነ ከ ኣበይ ከምጽእ? እንታይ ከምጽእ? እቲ ብልጫታት ሓደ ከም ዝበልካዮ ኣብቲ ስርሒት ናይ ፈንቅል መጺእካ እንድሕር ርኢኻዮ፣ ኣብ ሓጺር እዋን ጊንዳዕን ደንጎሎን ኢና ተገምጊምና። ኣብ ሓጺር እዋን ከኣ ንባጽዕ ኣብ ዕዳጋ ብዓቢኡ ፎርቶ ኣብ ካልኣይ መዓልቲ ሳብኡ ኢና ዘለና። ዕለት 10ስ ኣብ ዕዳጋን ኣብ ፎርቶን ኣለና። ኣብቲ ዕለት 11 ከኣ ነቲ ናቫል ቤዝ ኣብኡ እዩ ኩሉ ነይሩ እቲ ዝበዝሐ እቲ ሓይሊ፣ ወተሃደራዊ መዓስከር ስለ ዝኾነ ጸላኢ እውን ተዳልዩ እዩ። ናቫል ቤዝ ከኣ ደሴት እዩ፣ ልክዕ ከምቲ ናይ ስጋለት ቀጣን ሓጻር እያ እታ ናታ ቡንቶ እምበር እታ መንገዲ ቀጣን እያ። ናብኡ ኣቲኻ ነቲ ጸላኢኻ ኣብኡ ዝነበረ ደምሲስካ ክትሕዞ ኣብኣ ጥራሕ ልዕሊ 30 ዝኾና 25 ታንኪ፣ 30 ታንኪ እየን ተማሪኸን። ብጀካ እተን ኣብኡ ዝነደዳ ተማረኻ ብጥዑያተን ጥራሕ ኣብ ውሽጢ። እዘን ኩለን እዚአን ኣብቲ ጎልጎልትስ መን ኣቕርበካ? እዚኣተን ድፋዕ እየን ንርእሰን ክንቀሳቐሳ ከላ ካብ ቦታ ናብ ቦታ ዝኾነ እንዳተኮስካላ ታንኪ ስቕ ኢላ ኣይትንቀሳቐስ። ዝኣክል ከኣ ኣለዋ። ተደልያ ብሬን ክትኩሰልካ ትኽእል፣ ተደልያ ከኣ መድፍዕ ክትኩሰልካ ትኽእል። ሰብ ከኣ ብድሕሪኣ ተጸጊዑ ክመጽእ ይኽእል እዩ። ሓንቲ መስርዕ ድያ ጋንታ ድያ ምስ ታንኪ ተጸጊዓ ክትመጽእ ትኽእል እያ። እንታይ ዝኾነ ተኮስካያ ጥይት ነታ ታንኪ ድሃርማ እምበር ነቶም ወተሃደራት ኣይሃርሞም እዩ። ክልተ ሰለስተ ታንኪ እንድሕር ጌርካያ ንስተን ዝበለጻ ድፋዕ እየን። ካብ ቦታ ናብ ቦታ ክትንቀሳቐስ። እዚ እቲ መደበር ሓይሊ ባሕሪ ናይ ጸላኢ ንምጥቃዕ እተገብረ ምርብራብ ኣብኡ ዝነበረ ሓያል ግጥም ናይ ብሓቂ መግለጺ እውን ክትረኽበሉ ኣጸግመካ እዩ። ኣብኡ ጥራሕ ልዕሊ 1000 ሰብ ዝኾኑ ምስ ሓደ ጀነራል እዮም ተማሪኾም። ሰራዊት ናይ ኢትዮጵያ ዝብለካ ዘሎ ከዓ 25 30 ዝኾና ታንክ እየን መፅየን። ጸባብ እያ፣ ሓንቲ መንገዲ እያ ደላትካ። ሓንሳእ እታ መንገዲ እንድሕር ሰጊርካያ ሓቂ እዩ ኣብ ውሽጢ ምንቅስቃስ እውን ካብ ገዛ ናብ ገዛ እንዳተኾስካ ኢኻ ክትከይድ። ሰጊርካ ነዚኣ ክትኣትዋ ሓያል ምርብራብ ሓያል ብቕዓት ከዓ ሓትት። ሕጂ እዚ ነቲ ዝፀንሐና ብቕዓት ከመይ ገይሩ እዩ ኣሕይልዎ ወይ ኣራቢሕዎ ከም ስራሕ ማለት እዩ፣ ከም ፍናን። እንድሕር ደኣ 100 ሰብ ነርካ ኮይንካ እሞ ዋላ 30 ሰብ ተሪፍካ ኣብቲ ውግእ ኣቲኻ 100 እንድሕር ነርካ እሞ 30 ሰብ ተሪፍካ እቶም 30 ካብኡ ዝወፁ ክንዲ 300 ጌርካ ጥራሕ ውሰዶም። እዚ እቲ ሕጊ ናይ ውትድርና እዩ። ውትድርና በዚ እዩ ዝሓስብ። እንድሕር 100 ነይሮም ኻ 30 ተሪፎም እዞም 30 ክንዲ 300 እዮም ዝተኾሱ። ነታ ናይ 100 ዝነበረ ሸፊኖም ሲ ካልእ እዮም ዝገብሩ። እዚ እቲ ዳይናሚክስ ናይ ውትድርና ኣብ ሞራል፣ ኣብ ፍናን፣ ኣብ ብቕዓት ንምርባሕ ትጥቀመሉ ማለት እዩ። እዚ ዓቢ ስራሕ ምስ ተሰርሐ እቲ ካልእ ዝገደደ ጸገም ከዓ ዋላ እኳ እቲ ካልእ እውን ከቢድ እንተነበረ፣ ደጎሎ ክትኣቱ፣ ጎሎ ክትኣቱ ከምዚ ክብለካ ዝጸናሕኩ እንታይ እዩ ዝሕግዘና ኣብኡ? እቲ እዝን ቁጽጽርን ይሕግዘና። ነፍሲ ወከፍ ሰብ ኣብቲ ረጊጽዎ ዘሎ መሬት ኮይኑ ናይ ምውሳን ብቕዓት ነይርዎ። መራሒ መስርዕ እዚኣ ትሕሸና በዚኣ ንኺድ እንድሕር ኢሉ ልዕሊኡ ዘሎ መራሒ ቦጦሎኒ ጽቡቕ ኣለኻ ተበገስ ጥራሕ እዩ ዝብሎ። ኣነ እየ ዝነግረካ ክብሎ ኣይክእልን እዩ፣ እንታይ ዝሪኦ ይብሉን። ነቲ ኩነታት ርእዩ ቀልጢፉ ግብረ መልሲ ክህብ ዝኽእል እቲ ነቲ ጸገም ተጸጊዕዎ ዘሎ እዩ። በዚኣ ኣሕልፋናን እየን ንበዓል ወዲ ክስቶ ጥራሕ ሕለፉ በሎም እንድሕር ኢልዎ ንበዓል ወዲ ክስቶ እምበር ንስኻ ግበር እብለካ ኣለኹ ብዙሕ ምትህልላኽ የብሉን። ኣጽኒዑ ፈሊጡ እገብሮ ስለ ዘሎ እዚ እንታይ እዩ ዝገብሮ ንኹሉ ዝኾነ ኣሃዱስ ናጻ እዩ። ብናጻ መንገዲ ብናቱ ሰልፍ ኮንቴይንድ እዩ፣ ሰልፍ ኦርጋናይዝድ እዩ፣ ባዕሉ ነብሱ እንዳወደበ ዝኸይድ እዩ። ሕጂ ፋሕ ዝበለ ግን ኣብ መወዳእታ ኣብቲ ገምገም ናይቲ ኬዮስ ኣብኡ እዩ እቲ ስታቢሊቲ፣ ኣብቲ ጫፍ ናይቲ ኬዮስ እዩ እቲ ስታቢሊቲ ዘሎ፣ ኣብቲ ኤጅ ናይቲ ኬዮስ እዩ ኩሉ እቲ ርግኣትን እቲ ስራሕን ዘሎ። እዚ ነቲ ዕግርግር ኢኻ ናብ ርግኣት ትቕይሮ ዘለኻ ማለት እዩ። እሱ ከዓ እቲ ዝበለጸ ነገር። እዚ ከረውረው ኢሉ ኣብ ሓጺር እዋን እዩ ኣብቲ ዝብጻሕ በጺሑ። መወዳእታ ስጋለት ቀጣ ምእታው ምስ መጸ ንዓና ውሽጢ ባጽዕን ግራርን እዚ ጠዋለትን ናይ ገባር ቦታ እዩ። ህዝቢ ዝቕመጠሉ እዩ። እቲ ወደብ እዩ ተቓዝቢ። ሕጂ ገፊሕ ደብዳብ ክትገብር፣ ገለ ክትገብር፣ ብዙሕ ወተሃደራዊ ምቅርራብ ጌርካ ከምዚ ክትገብር ኣብቲ ኣእምሮ ናትና እውን የለን። እቲ ዝዓበየ ኣብቲ ናቫል ቤዝ እዩ፣ ከምዚ ክንብሎ ዝጸናሕና ጀነራሉ ገለ መሊኡ ካብኡ ሓያል ውግእ ኣካይዱ ተማሪኹ እቲ ዝማረኽ ኣብኡ። ጸላኢ ግን ኩሉ ማዕበል ናይቲ ውግእ ካብ ትጽቢቱ ንላዕሊ ስለ ዝኾነ ንምውዳብ እውን ዕድል ስለ ዝኸልኦ መትሓዚ ስለ ዝሰኣነሉ ሰራዊቱን ሓላፊኡን ትኽ ኢሉ ንውሽጢ ባጽዕ ጥራሕ ይኣትዩ። መራኽብ መጺኦም ክወስድኦ ድዩ? መራኽብ ተመጻ ብኡ ክቕበል ድዩ? እዚ ብዙሕ እውን ግምት ኣይትህቦን ኢኻ። ንምንታይ? እቲ ዝደፍኦ ዘሎ ናብ ከምኡ እቲ ጸቕጢ ናይቲ ውግእ እዩ። እቲ ጸቕጢ ናይቲ ውግእ ሲ እሞ እዝን ቁጽጽር ናብ ዘይብሉ ዝኾነ ሰብ ናብ ድላይ እዩ ዝኸይድ። ምስ ተራኸቡ ሽዑ ውሽጢ ባጽዖም ክውደቡ ዝፍትኑ ማለት እዩ። ኣብ ውሽጢ ባጽዕ ኣብ ጠዋለትን ኣብ ባጽዕን ክውደቡ ፍትኑ ማለት እዩ። ሕጂ ኣብ ባጽዕን ተወዲቦም ጸባብ ስለ ዝኾነ እታ መንገዲ ታንክታትን ጸረ ታንክን ሰራዊትን ኣቐሚጥካ ነዚኣ ምዕጻው እዮም። ኣብኡ እቲ ሰራዊትና ሓንሳእ ምስ ኣተወ እውን ብጅግንነት እዩ ከምዚ እተን ታንክታት ኣብቲ ኣፍ ደገ ባጽዕ ዘለዋ። እዚ መርኣያ ናይ ኣዝዩ ፍሉይ ዝኾነ ጅግንነት እዩ። ማለት ፍሉይ ዓይነት ጅግንነት እዩ። ኣብ ብዙሕ ቦታታት ጅግንነት ትግበር ይኸውን። እዚኣቶም ግን ቅድሚ ሰቦም ሓሊፎም ታንኪ ብታንኪ ውግእ ኣካይዶም ኣብ መወዳእታ ነተን ረሻሽ ሒዘን ዝነበራ ታንክታት ከማን ብጥይት ኣይኮኑን ወይ ብመድፍዕ ኣይኮኑን ረጊጾም ጥራሕ እዮም ኣብኡ ጠጠው ኣቢሎም። እዛ 23 ዙ ሒዛ ትትኩስ ዝነበረት ኣብታ መንገዲ ኮይና ንዓ ትኽ ኢሉ መጺኡ እቲ ታንከኛ ኣብ ልዕሊኣ ኮፍ ኢሉ። ድሕሪኡ ጸረ ታንክ መጺኡ ንዓ ሃሪሞ ኩሎም ተሰዊኦም ክኾኑ ይኽእሉ እዮም። እቲ ውግእ ኣብኡ ከምኡ እዩ። እዚኣ ዓባይ ትምህርቲ እያ። እንድሕር ከምዚ ኮይኑ ጸላኢ ተቐሪቡ ዘሎ እዚ ህዝቢ ስለ ዘሎ ቅድም መጠንቀቕታ ምሃብ ዝብል ኢና ሕጂ ንወስድ ማለት እዩ። ድሕሪ ዕለት 11 ናብ ኣልቤዝ ምስ ኣተና 12 ነዚ ጸላኢ እዚ መጠንቀቕታ ምሃቡ። ሕጂ ምሩኻት ወተሃደራት ነይሮም፣ ወረቐት እዚኣ ሒዝኩማ ኪዱ ጥራሕ ኢና ኢልናዮም። እቶም ወተሃደራት ሓቲቶሞም፣ ክሓቱኹም እዮም እኳ ኢልናዮም ኢና። መልሲ ነቲ ናትኩም ጀነራል ዝሰደዶ እዩ ሒዝና ንመጽእ ዘለና በልዎም ኢልናዮም። መልሲ ኢና ኢልናዮም እምበር እሶም ከኣ ኣይንኸይድን ኢና ኢሎም እዮም። እዚ ጽሒፎምልና ስለ ዘሎ መልሲ ሒዝኩሞ ጥራሕ ኪዱ ኢልናዮም። ጻዕዳ ባንዴርኦም ሒዞም ከይዶም ዝረኸብዎ ነቶም ሓለፍቲ ዝሃቡና መልሲ ነብጽሕ ኣለና ብልዎም። ኣበይ ኣሎ ሓላፊ፣ ኣበይ ኣሎ መወዳእታ እቲ ሓላፊ ሒዞም። ክውስን ግን ኣይክእልን እዩ ጸላኢ። ከምዚ ክብለካ ዝጸናሕኩስ ግድል ኣይኮነን ጸላኢ። እዚ ዳይላማ እዩ። ክውስን ኣይክእልን እዩ። ሰራዊቱ ክጠፍእ ምዃኑ ይፈልጥ ኣሎ። ክውስን ግን ኣይክእልን እዩ። ብኸምዚ እቲ ውግእ ተወዲኡ፣ መራኽብ ድነደዳ ነይረን፣ ገሊአን ታንክታት ዳህርመን፣ ገሊአን ሓይሊ ባሕሪ። መወዳእታ ከኣ እቲ ናይ ኣካይዳ መስርሕ ናይቲ ውግእ ብኸምዚ ክብለካ ዝጸናሕኩ፣ ኣብ ሰለስተ ግንባራት መቒልና ነቲ ውግእ ስለ ዝተኻየደ፣ እቲ ሓደ ናይ ደንጎሎ ርእሱ ዝኸኣለ እዩ። እቲ ክልተ ግን እቲ ሓደ በረኻ በረኻ ገይሩ ደጎሎ ዝኣቱ ወይ ንባጽዕ ንጎርጉሱም ዝኣቱ እዩ፣ ነዚ ናይ ቸሜንቶ። እቲ ካልእ ከኣ ጽርግያ ጽርግያ ገይሩ ንባጽዕ ውሽጢ ዝኣቱ ነቲ ፎርቶ ከኣ ዝሕዝ እዩ። እዚ ክልተ እዚ ኣብ መወዳእታ ነዚ ንብሎ ዘለና ኣምጺእዎ። ሕጂ እቲ ኣፈጻጽማ ናይቲ ስርሒት ምስቲ መደብ ዝወጸ እንድሕር ርኢኻዮስ ምናልባሽ እቲ ዝተፈጸመ ካብቲ መደብ ንላዕሊ እውን ክትብሎ ትኽእል ኢኻ። ሓያል ዝኾነ ኣብ ውሽጢ እቲ ማዕበል ዝመጽእ ምውዳብ ናይቲ እዝን ቁጽጽርን እዩ። ንስኻ ትሓስቦ እዝን ቁጽጽርን ከምዚ ግን ዝቕድመካ እዩ። እቲ እዝን ቁጽጽርን ከምዚ ክንዛረቦ ዝጸናሕና ሰልፍ ኦርጋናይዝድ እዩ፣ ሰልፍ ኮንቴይንድ እዩ። ባዕሉ እንዳማዕበለ ካብቲ ናቱ ውሽጣዊ ተመክሮ ወይ ካብቲ ዝሪኦ ዘሎ እዩ ነቲ ኬዮስ ዝሰግሮ። እቲ ኬዮስ ኣብቲ ጫፍ ናይቲ ኬዮስ ስለ ዘሎ ንሱ እዩ እቲ ዝበለጸ ሓሳባት ዘምጽኣልካ። እዚ እቲ እዝን ቁጽጽርን ኣብ ግዜ ሰሪሕካ ሰሪሕካ ክትበጽሖ ዝግብኣካ እዝን ቁጽጽርን እዚ እዩ። እምበር ቴክኖሎጂ ጽቡቕ እዩ ክህልወካ ከሎ፣ መራኸቢታት ምስጢር ክህልወካ፣ መወዳእታ ግን እቲ ኣብ ስራሕ ዝብገስ ሰብ እሞ ኣብ ገምገም ናይቲ ኬዮስ፣ ኤጅ ናይቲ ኬዮስ ጠጠው ዝብል ሰብ ንሱ ብኸመይ ተወዲቡ ኣሎ? እንታይ ዝምድናታት ናቱ? ነዚ ግዜ ሓጊዙ እኳ ክትኩስኩሶ እንድሕር ክኢልካ እሞ ብከምዚ ናይ ህዝባዊ ግንባር ዝነበረ መንገዲ ኣብ መወዳእታ ዝኾነት ነገር ካብቲ ንስኻ መደብ ተውፅኦ ንላዕሊ ዝፍፀም ምዃኑስ ክትፈልጦ ብዙሕ ዘፀግም ኣይኮነን። ጓስጓስ ልበይ ትስምኪ ግምጃ ልበይ ባዕልኺ ኮኾብ የላን ከማኺ። ጽጋብ ዓይንኻ ትርኢትኪ ጎስጓስ። ንሱ ሕጂ ኣበይ ዝውዳእ ፈንቅል እንዲ ዝመፅእ ቅድም ፈንቅል ነዚ ንብሎ ዘለና ናይ ባፅዕ ስራሕ ወዲኡ። ድሕሪኡ እቲ ምርብራብ ኣብቲ ጎቦታት እዩ ቀፂሉ። ደንጎሎ፣ ጊንዳዕ፣ ርእሲ ዓዲ፣ እዚ እውን ሓያል ምርብራብ ጌርካ እቲ ዝተሓዝ ቦታ ተታሒዙ። ኣብዚ ከም ዕንቅፋት እቲ ሓይሊ ኣየር ናይ ኢትዮጵያ ቀፃሊ ዝኾነ ምርብራብ ነይርዎ ኣብ ውሽጢ እቲ መስርሕ ማለት እዩ። እቲ ፈንቅል ባፅዕ ሒዝካ ተወዲኡ ማለት ኣይኮነን። እቲ ስራሕ ይቕፅል እንዲ ዘሎ ብደንጎሎን ብጊንዳዕን ፀላኢ ናብኡ ክኣቱ ፍትን ኣሎ። ሰራዊትና ከዓ ድፋዓት ናቱ እንዳሰርሐ ሽዑ እዩ ዝሰርሖ ዘሎ። ንፀላኢ ከም ዘይሓልፍ ይገብሮ ኣሎ ማለት እዩ። ከም መቐፀልታ ናይቲ ስርሒት ፈንቅል ግን መዳፍዕና እቲ ዓበይቲ መዳፍዕ ከም በዓል 130 30 ኪሎ ሜተር ርሕቀት ክኸይድ ስለ ዝኽእል ስንጭሮታት ናይ በዓል ጊንዳዕ ናይ ኣድረሶ ተጠቒምካ ነቲ መዳፍዕ ምቕራብ እዩ መፂኡ። ሕጂ ሓደ ካብቲ ዝዓበየ ስራሕ ናይ ስርሒት ፈንቅል ወደብ ምሓዝ ጥራሕ ኣይኮነን። በቲ ስንጭሮታት የማን ሰሜን ናይ ጊንዳዕ በሎ ብዓድረሶ በሎ መዳፍዕ ናትና ኣዝዩ ፅቡቕ ዝኾነ ቦታታት ስለ ዝረኸበ ንሓይሊ ኣየር ናይ ኢትዮጵያ ኣብ ኣስመራ ዘሎ ንምድምሳሱ እቲ ተኽእሎ እንዳቐረበ መፂኡ። እዚ በዚ መንገዲ ፀሪግካ ድፋዓት ከዓ ብኮንክሪት እንዳሰራሕካ ነቲ መዳፍዕ ምእታው፣ ብማዕሪኡ ከዓ እቲ መዳፍዕ ናቱ ዓይኒ ዝኾኑ እቶም ሓበርቲ ስለ ዝኾኑ ሓበርቲ ከዓ ኣብ ከባቢ ኣስመራ መፂኦም ኮፍ ከም ዝብሉ። ሓንሳእ እቶም ሓበርቲ ከባቢ ኣስመራ ምስ ኣተዉ እሞ እቲ መድፍዕ ከዓ ቦቱ ምስ ሓዘ ሓይሊ ኣየር ናይ ፀላኢ ኣብ ኣስመራ ኮይኑ ክሰርሕ ኣይክእልን እዩ። ብምሉእ እቲ ሓይሊ ኣየር ቦታ ቦታ ዋላ ቀዳመይቲ ቦምባ ተሰሓተት እታ ካልኣይቲ ኣብታ ልዕሊኣ እያ። ነፋሪት ክትወርድ ኣይትኽእል፣ ነፋሪት ክትድይብ ኣይትኽእል። ኣብ ከቢድ ፀገም ዝኾነ ኩነታት እዩ ኣትዩ። መብዛሕትኡ ኣባል ናይ ሓይሊ ኣየር ሕጂ በብጉጅለ ኮይንካ ብነፈርቲ ንየመን ምህዳም እዩ ጀሚሩ። እቲ ኣብኡ ዝጸንሐ እውን ብዙሕ ካብኡ ሓደጋ ወዲቕዎ፣ ሞትን መቑሰልትን ዘይወፀ ኣሎ። እዚ ስርሒት ፈንቅል ነቲ ወደብ ጥራሕ ኣይኮነን ጠጠው ኣቢልዎ። ብማዕሪኡ ከዓ ነቲ ሓይሊ ኣየር ናይ ኢትዮጵያ፣ ኤርፖርት ናይ ኣስመራ ብምሉእ ጠጠው ስለ ዘበሎ፣ ኣብ መወዳእታ ኣብቲ እዋን እቲ ድሕሪ ኣብቲ ስርሒት ፈንቅል እንድሕር ርኢኻ ኣስመራስ ብመሬት ደራኸባ የብላን፣ ብባሕሪ ደራኸባ የብላን፣ ብኣየር ከዓ ምርኻብ ብጣዕሚ ጸጋሚ ኮይኑ። ሞሊቖ ክኣቱ ክእል እየ ዝበለ ክፍትን ይኽእል እዩ። ምስቲ መድፍዕ ናትና እንዳተሃላለኸ ግን ብጣዕሚ ኣዝዩ ኣሸጋሪ ዝኾነ ኩነታት እዩ ተፈጢሩ። እዚ ሓደ ካብቲ ውፅኢት ናይ ስርሒት ፈንቅል ነቲ ነስመራ ምኽባብ እዩ። ማዕረ እዚ እቲ ጸቕጥን ምዕባይ ብዓዲ ቀይሕ ሰንዓፈ ተኺልካ ንደቂ ኣምሓረ መጥቃዕቲ ጌርካ ከዓ ንደቂ ኣምሓረ ከዓ ምጽጋዕ ከዓ እዚ ከዓ ማዕረ እዩ ከይዱ። እዚ ኩሉ ከም መወዳእታ ናይ ስርሒት ፈንቅል ማለት እዩ። ሕጂ ደቂ ኣምሓረ መጺእካ ኣብ ጎቦታት ናይ ኣፈልባ እንድሕር ደኣ ድፋዕ ሒዝካ ዳርጋ ተወዲኡ ማለት እዩ። እዚ ተዓጽዩ ኣሎ፣ ብርእሲ ዓዲ ተዓጽዩ ኣሎ፣ ብባሕሪ ዕጹው እዩ፣ ብኣየር ከዓ ተዓጽዩ። እዚ ኣስመራ እንታይ ትርጉም ኣለዎ? ኣብቲ ዝበልካዮ ድሕሪ ፈንቅልሲ እንታይ ትሓስብ? ኣስመራ ትርጉም የብሉን። እንታይ ትርጉም ኣለዎ ኣስመራ? ብባሕሪ መራኸቢ ይብሉ፣ ብኣየር መራኸቢ ይብሉ፣ ትብኡ ዘሎ ሰራዊት ከም ስሕበት ማእከል ርኢኻ ዓቢ ወተሃደር እዩ ክትብሎ እውን ኣይትኽእልን ኢኻ። ዝበለጸ ወተሃደር ኣብ ናዶ ተደምሲሱ፣ ደድሕሪኡ ዝበለጸ ኣብ ፈንቅል ተደምሲሱ፣ እንታይ ኣለዎ እዩ እሞ ኣስመራ ኣብ መወዳእታ? ሕጂ ኣስመራ ብስርሒት ፈንቅል ናቱ ትርጉም ኣጥፊኡ እዩ። ዝኾነ ትርጉም የብሉን። ከም ስሕበት ማእከል ርኢኻ ነስመራ ገጽካ ክትከይድ ዝደፍኣካ ነገር የለን። እንታይ ደኣ እቲ ሽዑ ኣብቲ እዋን እቲ ከም ስሕበት ማእከል ዝረኣየካ ዓሰብ። ዓሰብ ስሕበት ማእከል ክኸውን ይኽእል እዩ። ስለዚ ዓሰብ ከዓ ካባና 580፣ 600 ኪሎ ሜትር ርሒቑ ኣሎ። መንገዲ እውን የለን። ካብ ባጽዕሲ ናብኡ ገጽካ ኢኻ ክትከይድ ትሓስብ ማለት እዩ። እምበር ኣስመራስ ከም ስሕበት ማእከል ንምንታይ ዘይተራእየት? ንምንታይ ኣስመራ ዘይተጠመተት? ልክዕ ከምቲ ንኸረን ገዲፍካ ንባጽዕ ዝኸድናዮ፣ ብተመሳሳሊ መንገዲ ነስመራ ገዲፍካ ንዓሰብ ምኻድ ካብቲ ውጽኢት ናይ ስርሒት ፈንቅል እዩ ዝመጽእ ማለት እዩ። ስርሒት ፈንቅልሲ ንምጽዋዕ ጥራሕ ሒዙ ዘይኮነስ ነስመራ ከዓ ኣብ ኣዝዩ ተስፋ ዘይብሉ ኩነታት የቐምጦ። እቲ ቅድም ዝመጽእ፣ ሓደ፣ ካብቲ ዘገርም ነገር ማለት እንድዩ፣ ወያነስ ምስ ኤርትራ ተዋጊኡ ደሓር ከበይ ዝበሃል ዝኾነ ጽቡቕ ኣእምሮ ዘለዎ ሰብሲ ኣበይ ክኸይድ ከ ደሓር ትግራይ? ምስ ኤርትራ ተባኢሱ ኣበይ ክኸይድ ከ? እዚ ወያነ ምስ ኤርትራ ክውግእ ክኸፍትሲ እኽእል ዶ? እድልዮ ዶ? እዋጽኦ ዶ? ዝበሃሉ ዓበይቲ ሕቶታት ኣለዉ። ሕጂ ንዓይ ከም ትግራዋይ ከምዚ እንተትብለኒ፣ ክርድኣኒ እውን ኣይክእልን። ከምኡ ክገብር ዘይኮነስ፣ ኢትዮጵያ ተሳዒራ ብዓባያ፣ ካርታ ናታ ተቐይሩ፣ ተወዲኡ ከሎስ፣ ትግራይ ሓድሽ ካርታ ከተምጽእ ትኽእል እያ ኢለ ክሓስብ እሞ፣ እዚ ነቲ ትበልዖ ጥራሕ እንድሕር ትርኢ ኮይንካ፣ ኣሸጋሪ እንድዩ። ከም ደቂ ሰብ እንታይ እቲ ጽቡቕ ናትና፣ እዚ እቲ ዝብላዕ እዩ፣ እዚ ከዓ እቲ ዝኽሰር ኢልና፣ እቲ ሚዛን ክንገብር ምኽኣልና እዩ። እቲ ደገርም ወያነ ንከምዚ ዓይነት ሚዛን ክገብር ኣይከኣለን። ምናልባሽ ሓደ ካብቲ ከምኡ ዝደፍኦ ከዓ፣ ብደገ ዝግበር ምትብባዕ እዩ። ትኽእልዎ ኢኹም፣ ክንሕግዘኩም ኢና። ኤርትራ ብገንዘብ ዝሕግዛ የለን። ኣጽዋር ኣብቲ ዓዲ ይኣቱን እዩ። ሰብ ኣለኩም። ጽባሕ ከይደልደለት ከላ፣ ወርቅን ነዳድን ከይወጽእ ከሎ፣ ኣውራ ከዓ ሽዑ ነዳድን ይትኩዓት ነይሩ። እቲ ነዳዲ ብዛ ዓዲ ብዙሕ ከም ዘሎ ፈልጡ እዮም። እዚ ነዳዲ እዚ ከይወጽእ ከሎ፣ ቀልጢፍኩም ጥራሕ እዚኣ እንድሕር ዘይጌርኩማ፣ ጽባሕ ኣይትኽእልዋን ኢኹም። እዛ ሎም በዚኣ ናቕፋ መጺኣ ዘላ፣ በዚኣ ከዓ ጽባሕ ነዳዲ ክትመጽእ እያ። እዚ ኣጸጋሚ ክኸውን እዩ። እዚ ግበሩ ዝበሃሉ ምትብባዕ ነይርዎ ክኸውን ይኽእል እንድዩ። ደሓር የጸልሉኻዮም። ስእልታት ናይ ኢንቴሊጀንስ በዚ ምስ መጸ፣ ሳተላይት ዝሰኣሎ ዶ፣ ኤርያል ፎቶግራፍ ዶ፣ ከምዚ ኢልካ እቲ ርክብ ናይ ራድዮታት ከም ዘሎ፣ ኣብ ውሽጢ እቲ ዓዲ ዘሎ ከምዚኦም ዝመስሉ፣ ከምዚኦም ዝመስሉ ዝኾነ ክትዛረብ ትኽእል ኢኻ። ጽቡቕ እዩ። ኣብቲ ምዕብል ዝበለ ሳይንስ እንድሕር ኬድካ፣ ነቲ ኮምፖነንትስ ኣይኮንካን ትርኢ። እዚኣ ኩባያ እዚኣ ኣይኮንካን ትርኢ። ኣብ ምዕብል ዝበለ ሳይንስ ነቲ ሪሌሽንስ ኢኻ ትርኢ፣ ነቲ ዝምድና ኢኻ ትርኢ። ሕጂ ኤርትራ ክትሪኣ ከለኻ እቲ ዝምድናታት ናታ እዩ ስክፍታ እምበር፣ እቲ በብውልቀ ንሕና ክነምፅኦ ንኽእል ወይ እሱ ትርጉም የብሉን። እዚ ኣብቲ ምዕብል ዝበለ ሳይንስ ኬድካ ኢኻ ትረኽቦ። ማለትሲ እቲ ዝምድና እዩ እቲ ዝዓበየ። ሰብ ሓንጎል ኣለዎ ተበሉኻ እንታይ እሞ ክገብረሉ እዩ ሓንጎል እንድሕር ደየስተንፍስ ኮይኑ ኣብቲ ሬስፒራተሪ ሲስተም ትብሎ፣ እንድሕር ደኣ ደይበልዕ ኮይኑ እቲ ዳይጀሽን ሲስተም ትብሎ ገለ ትብሎ ምስ ተኣከበ እዚ እቲ እሱ ዝፈጥሮ ዝምድና ይዓቢ እምበር ሓንጎል በይኑ ብልዒ በይኑ ገለ ኣይሰርሕን እዩ። እሶም ነዚ ኩሉ እዚ ክርእይዎ ኣይከኣሉን። ኣብ መወዳእታ ከዓ ነቲ ውግእ ከምዚ ክብለካ ዝጸናሕኩ ተጸሊሎም እንተኮይኖም ጥራሕ ከምኡ ክገብሩ ትኽእሉ። ውግእ ሃንደበትነት ኣብ ምንታይ እዩ ዝመጽእ? ንሶም ሃንደበትነት እውን ክብልዎ ይኽእሉ እዮም። ንስኻ ግን ምስ ናትካ ኣካይዳ ኣየናይ ንዓኻ ተኣፋፊ ግንባር እዚ? ኣብቲ ተኣፋፊ ትብሎ ግንባር ከዓ ኩሉ ነገር ትገብር። እቲ ካልኣይ ካብ ካልኣይ እንታይ ትገብር ኣለኻ ማለት እዩ? ንዕኦም ቦታ ትቦም ኣለኻ። ንስኻ ግዜ ትወስድ ኣለኻ። ንስኻ ግዜ ትወስድ፣ ንዕኦም ቦታ ትቦም። ተሰነይ ድዮም ክበፅሑ ክኢሎም ከም ዝበልካ ኣብ ካልእ ድዮም ክበፅሑ ዝኽእሉ እቲ ቦታ ሂብካዮም ኢኻ። ውሳነ ክትወስድ ከለኻ ነዚ ፈሊጥካ ኢኻ ትውስን። ግዜ ምሳኻ ኣሎ። ኩሉ ሳዕ ግዜ ኢኻ ትሕዝ ኣብ ውትድርና። ዋላ ምዝላቕ ከምኡ እዩ። ቦታ ገዲፍካ ነቲ ግዜ ኢኻ ትሕዝ። ኣብ መወዳእታ እቲ ግዜ እንድሕር ሒዝካ ግን እቲ ግዜ ንኩሉ እንዳቐየሮ ዝኸይድ። ሃንደበትነት ኩሉ ዘለካ ኣምፂእካ ብልክዕ በዚኣ ከም ምዃኖም ዝመፁ ፈሊጥካ ፀኒሕካ ነርካ ትትኾን ከም ዝበልካ ኩሉ ነገር ትእክብ። መፂኦም በቲ ካልኣይ ደረጃ ወይ ሳልሳይ ደረጃ ንስኻ ኣብቲ ናትካ ስትራተጂ ቀዳማይ ዝሰርዖ ንሶም ከዓ ቀዳማይ ዝሰርዖን ዝፈላለ ኣሎ ማለት እዩ። እቲ ናትካ ቀዳማይ ንስኻ ትቐሪብካ ኣላ፣ እቲ ናቶም ሳልሳይ ግን ኣይተቐረብካሉን። ብኡ መፂኦም ውግእ ምስ ጀመሩ ከመይ ጌርካ ኢኻ ነቲ ሃንደበትነት ትቕይሮ? ሕጂ እዚ ኣብቲ ቅድሚ ሕጂ እውን ተዘሪቡሉ ዝነበረ ርእሲ እንዲኻ ትኣቱ። እዚ ኩሉ ምቅርራባት ጌርካ ሓደ ቀዳማይ እቲ ጥይት ኣይነውፅእና ዝብል መትከል ናይ ኤርትራ ኣሎ። ክነውፅእ ኣይኮንናን ኣይነውፅእን ኢና። እቲ ካልኣይ ዝመፅእ ዘሎ ከዓ ወያነ ብድላያ መኣዝን ድላያ ሰብ ሒዛ መፅያስ ኣብዚኣ ዘላ ኣሃዱ ከተጥቅዕ መሰል ኣለዋ ማለት እዩ። ኩሉ ካብ ኩሉ ግንባራት ናቶም ስሒቦምሲ ኣብዚ መፂኦም ክዋግኡናስ ክእለት ኣለዎም ማለት እዩ። ንሕና ሂብናዮም ኢና ከምኡ። ኣነ ቀዳመይቲ ጥይት ኣይነውፅእን ኢና። ካብ ዓሰብ ኩሉ ሰራዊቶም ድሕሪ ወፂኦምሲ ብዓሰብ ደፊእና ንኣዲስ ኣበባ ኣይንኣቱን። ቀዳመይቲ ጥይት ኣይነውፅእና ስለተባህለ ኣይነውፅኣን ኢና። ንሶም ግን ኩሉ ነገር ክገብሩ ሂብናዮም ኢና። ከም ዝበልካዮ ሕጂ እሶም በዚ ናይ ምዕራብ መፂኦም ኩሉ ኣሎ ዝበሃል 70 ካብ ሚእቲ ሰራዊቶም ብኡ መፂኡ። ብስትራተጂ ከመይ ትሪኦ እንድሒርካኒ ናተይ መግለፂ ኣለኒ። ግን ናቶም ስትራተጂ እዩ ቀዳምነት ናቶም ዝበለፀ ስትራተጂ ናቶም እዩ። በዚ መፂእካ ነዚ ዘሎ ሰራዊት ድምስስ ድምስስ ተብሎ ሓንሳእ ነዚ ምስ ደምሰስካ ሽዑ ነቲ ካልእ ከዓ በብሓደ ኣብ ውሽጢ ነዊሕ ኲናት ክትድምስሶ ትኽእል ኢኻ። ቅድም እዚ ግን ምስ ንብረቱን ሰቡን ክድምሰስ ኣለዎ እዩ። ናትና ሰራዊት ነቲ ድብለካ ምስ መፀ በብቑርብተይ በብቑርብተይ ቀዳማይ ምክልኻል ገይሩ ብዙሕ ሰብ ቀቲሉ፣ ካልኣይ ምክልኻል፣ ሳልሳይ ምክልኻል እቲ ዝነበረ በሪሱ። እዚ ዝበረሰ ሰራዊት ንኸተምስል ከምዚ ኮይኑ ከምዚ ኮይኑ ኢልካ ፈቐዱ ክትዛረብ ትኽእል እያ። ብጾረና ኸ መፂኡ፣ ብጾረና ምስ መፀ ኸ ዝገደደ ስዕረት መፂኡ። መይሹ ኸዓ ብዓሰብ መፂኡ፣ ዝገደደ ስዕረት መፂኡ። ሕጂ እቲ ሃንደበትነት ወያነ ተጠቒሙሉ ዶ እንድሕር ኢልካ ከም ዝበልካ ኣይተጠቕመሉን። 70 ካብ ሚእቲ ናይ ሰራዊቱ ኣብ ናትና 30 ካብ ሚእቲ ሰራዊትና ኣእትይዎ። 70 ካብ ሚእቲ ናቱ ኣብ ናትና 30 ካብ ሚእቲ እዩ መፂኡ። እንድሕር ሃንደበትነት ወሲኽካሉ እዚ ከም ዝበልካያ 140 ካብ ሚእቲ እዩ ዝኸውን ካብቲ ሰራዊቱ። ብ2.5 ኢኻ ተርብሖ። እቲ ዝወሓደ 1.75፣ ዝበዝሐ 2.5። ነዚ ኩሉ እዚ ሒዙ፣ ነዚ ኩሉ ናይ ስለያን ናይ ካልእን ቴክኖሎጂ ዝተዋህቦ እንታይ ገበረ እንድሕር ኢልካ፣ በብቑርብተይ በብቑርብተይ ሰራዊትና ነቲ ኩነታት እናተቋፃፀሮ ከይዱ። ሕጂ ከምዚ ክገብሩ ዝኽእሉ ሰራዊት ውሕዳት እዮም። የለውን እየ ዝብለካ ዘለኹ። ከምዚ ክገብሩ ዝኽእሉ ሲ የለውን፣ ውሕዳት እዮም፣ ብጣዕሚ ውሕዳት እዮም። ኣብ ውሕዳት ሃገራት ኢኻ ትሪኦ፣ ብጣዕሚ ከዓ ውሕድ እዩ። እዚ ሓደ ካብቲ ዘይተፀበይዎ እምበር መደብ ናይ ወያነ እውን ኣነ ኣይብልን እየ። ካልኦት ኢዶም ዘእተውሉ መዓት ኣማኸርቲ ዘለዎ ገለ ምዃኑስ ንፈልጦ ኢና፣ ደሓን እሱ ብዙሕ ትርጉም የብሉን። ከምዚ ጌርካ መፂእካ ከም መወዳእታ እንታይ ተረኽበ? ዋላ ሓንቲ። ነዚ ከም ዓቢ ዓወት ደመዝገብካ ግን ነቲ መደብካ ምቕያር ዘይኮነስ ኣብ ካልእ መደብ እዮም ከይዶም። ከምዚ ነዚ ወዲእና ኢና ጽቡቕ፣ ሕጂ በቲ ካልእ ከኣ ንኸይድ እዩ። እቲ ቀዳማይ ኣይተወደአን፣ ኣይሰርሐን። ከመይ ጌርካ ናብቲ ካልኣይ ትኸይድ? ንነብስኻ እንዳቐሸሽካ ኢኻ ትኸይድ። ካልኣይ ከዓ መፅዩ፣ እቲ ካልኣይ ኣይተወደአን፣ ኣብ መወዳእታ ከዓ ሳልሳይ ከዓ መፅዩ። ከምዚ ጌርና ክንገብር ንኽእል ኢና፣ እዛ ናይ ዓሰብ ከምዚ ክንገብር፣ ከምቲ ክንገብር። ሕጂ እቲ ዕላማ እንታይ እዩ ኢኻ ትዕቅን እምበር፣ መሬት ወሲድናሎም ዶ ኣይወሰድናሎምን፣ ደፊእናዮም ዶ ኣይደፋእናዮምን፣ ሰብ ቀቲልና ዶ ኣይቀተልናን፣ እዚ ኩሉ ማለት ብጣዕሚ ስልታዊ እዩ። ተገዳሲ ዕላማኻ እዩ። ሰብ ቀቲልካ ኣይቀቲልካ፣ ቦታ ሒዝካ ኣይሒዝካ፣ ዕላማኻ እዩ። ንሕና እንተ ዝኾነልና ኩሉ ሳዕ ሰብ ከይቀተልና ዕላማና ክንሕዝ ኢና ንደሊ። ሓንቲ ጭርሖ ኣይደላትና ንሕና። ምእንቲ ክንንቀሳቐስ ኢና ንሕና ንዋጋእ። ክንዋጋእ ዘይኮነስ ምእንቲ ክንንቀሳቐስ ኢና ንዋጋእ ንሕና። ክንንቀሳቐስ ኣብ ድላይና ክንበጽሕ ምእንቲ፣ ንባጽዕ ክንበጽሕ ምእንቲ ጥራሕ ኢና ንዋጋእ። ምናልባሽ ኣብ ናታቶም ኣተሓሳስባ ድንቀሳቐሱስ ምእንቲ ክዋግኡ ክኸውን ይኽእል እዩ። ካብ መቐለ ድዩ፣ ካብ ኩሉ ስሒብካ ኣብ ትግራይ ኣድያቦ ኣምጺእካ ተንቀሳቒስካ መወዳእታ ክትዋጋእ ዕላማ ክህልወካ ክእል ክኸውን። እዚ ንሕና ዕላማ ይንብሎ ኢና። ንሕና ምእንቲ ክንንቀሳቐስ ኢና ንዋጋእ። ከምዚ ኣብ ፈንቅል ዝብለካ ዝነበርኩ፣ ሰራዊትና ነቲ ቀዳማይ መከላኸሊ መስመር ናይ ጸላኢ፣ ነቲ ካልኣይ መከላኸሊ መስመር ናይ ጸላኢ ከይተዋግአ እዩ ሰጊሩ። ጸግዒ ጸግዒ፣ የማን ጸጋም። ምሕላፍ መወዳእታ ኣብቲ ጽርግያ ክኣቱ ተኾይኑ ግን እቲ እዚ ኣሎ። ነቲ እዚ ደምሲስዎ ከይዱ ኣሎ። ነቲ እዚ ደምሲስዎ ጽርግያ መጺኡ። እንዳጎየ ከዓ ንባጽዕ ገጹ ይኸይዱ። ሰራዊት ናይ ጸላኢ ኣበይ ኣሎ? ፈቐዶ ጎቦታትን ፈቐዶ ስንጭሮን ኣበይ ይበጽሕ? ንስኻ ጥራሕ፣ ንስኻ ትገብሮ ውግእሲ ንምንቅስቓስ ጥራሕ ክኸውን ኣሎ። ንምንቅስቓስ። ኣስመራ ክትኣቱ እንድሕር ኮይንካ ሓሲብካ ንኣስመራ ክትኣቱ ትንቀሳቐስ ኣለካ። ሰብ እንዳቐተልካ መጉድኡ እውን ጌርካ ክትኣቱ እንድሕር ተቢልካ እዚ ውትህድርና ኣይኮነን። ግን ንሶም ንዕኦም ዝርድኦም ውትህድርና ከምኡ እንተኾነ ኸ? ሕጂ እንታይ ኢና ንብል ንሕና? ወያነ ናይ ትማል ውግእ እዩ ተዋጊኡ። ናይ ትማል ውግእ። ሰለስተ ኣርባዕተ ክፍለ ሰራዊት ትሕዝ፣ ቀዳማይ ይኣቱ፣ ፈንጂ ድረግጽ እዩ፣ ሞርታር ዝቕበል እዩ፣ ካልኣይ ይመጽእ፣ ነቲ ግንባር ዝኣትዎ እዩ፣ ደፍርሶ፣ ሳልሳይ ከዓ መጽእ፣ ዝድምስስ እዩ። እዚ ቀጻሊ ማዕበል ናይ ሰብ ጌርካ ክትዋጋእ ምፍታን እዩ። ኤርትራ ናጻ ምስ ኮነት፣ መወዳእታ ዘይብሉ መድፍዕ ናይ ሰራዊት ጸላኢ ኣብዚ ተሪፉ። ኣይዓደገትን እኮ ሓድሽ። መወዳእታ ዘይብሉ ሞርታር ካብ ጸላኢ ደምጻቶ ኣለዋ። ንኸምዚ ዝኣመሰለ ቀደም ከማን ኣብ ሳሕል ከላ ብጥይትን ብክላሽን እያ ጠጠው ተብሎ ነይራ ነዚ። ኣብ ሳሕል ብክላሽን ጌርካ ኢኻ ትዋጋእ። ማለት ውሑድ ሞርታር ስለ ዘለካ፣ ውሑድ መድፍዕ ስለ ዘለካ እዩ። ኣብዚ ግን ዝኹሉ መዳፍዕን ሞርታርን ኣለካ። እንጂ ከምዚ ናይ ዓሰብ ዝነበረ፣ ከምዚ ናይ እግሪ መኸል ዝነበረ፣ ወይ ከምዚ ናይ ባድመ ዝነበረ፣ ሬሳ ኣብ ልዕሊ ሬሳ ከምዚ ፍሊት ጌርካ ዝቐተልካ እዩ ድኹመር። እንታይ ገደሸና ግን ንሕና ተዓዊትና ክብሉ ተደልዮም ተዓወቱ። እምበር ከምዚ ክብለካ ዝጸናሕኩ ንዓና እቲ ማዕበል ናይ ውግእ ኣብ ግዜ መንግስቱ ሃይለማርያም ከቢድ እዩ። እንታይ ሒዝካ ክትብል ነቲ ማዕበል ክትክእሎ? እዚ ግን መጀመርያ ብሞርታርካ ክትቅበሎ ኢኻ፣ ብመድፍዕካ ክትቅበሎ ኢኻ፣ 130 ኪሎ ሜተር ከሎ። ድሕሪ 122 15 ኪሎ ሜተር ምስ በጽሐ። ድሕሪ ብ8፣ ብ3፣ ብ6 ከዓ ብሞርታርካ፣ ብደሽካኻ። እንታይ ይገብር ኣብ መወዳእታ? ከምዚ ናይ እግሪ መኸል እዩ፣ ወይ ከምዚ ናይ ዓሰብ እዩ፣ ወይ ከምዚ ናይ ባእሰላሙ ዝነበረ እዩ። እዚ ሰለስቲኡ እዚ ኩምራ ናይ ሬሳ ናቱ እቲ ሓደ ካብቲ ሓደ ዝገደደ እዩ። ኣብ ዜና እቲ ናይ እግሪ መኸል ጥራሕ ኢኹም ተምጽኦ። ኣብ ሰላሙ ዝነበረ ካብኡ ዝገደደ ኩምራ እዩ። ኣብ ዓሰብ ዝነበረ ክሳዕ እዞም ናይ ዓቃብ ሰላም ዝጨንቆም ዝገርሞም እዩ። እቲ ርእስታት ኣብኡ። ከመይ ኢሉ ከምዚ ዓይነት ስልትታት ትመጽእ፣ ከም ዝበልካዮ ሃንደበትነት በሎ፣ ካልእ በሎ፣ ኩሉ ዋላ ክሰርሓልካ ተፈተንካ ኣይሰርሓልካን እዩ። እቲ መበገሲ ጽቡቕ ስለ ዘይኮነ ማለት እዩ። እቲ ዓቕምኻስ፣ ኢትዮጵያ ዓቕማ ኣብ ሰብ እዩ። ጽቡቕ፣ ኢትዮጵያ ዓቕማ ኣብ ሰብ እዩ። ኤርትራ ከዓ ዓቕሚ ናታ ነታ ዘላታ ዓቕሚ ኣብ ምምጣጥ እያ። መዓስ? ኣብታ ተድልያ ሰዓት። ኣብታ ተድልያ ሰዓት እያ ኤርትራ ነታ ዓቕማ ትመጣ። ኣብ ዝኾነ ይኹን እዋን ተመጢጣ ናይ ኤርትራ ዓቕሚ ኣይትርእዮን ኢኻ። ወይ ንሕና ከምዚ ኢና ኢልና ክንዛረብ ንዓና ኣየጸብቐልናን እዩ። ስለ ዘይኮንና። ሕጂ ከምዚ ሕጂ ዘለና ሰላም ኣብ ጽርግያ ዘሎ እዩ። ህዝቢ ኤርትራ ከምኡ እዩ። ሓደ ነገር እንድሕር መጺኡ ከመይ ገይሩ ምጠጥ ግን ካልእ እዩ። ስለዚ እቲ ምምጣጥ ዝበሃል ከምዚ ክትብሎ ዝጸናሕካ ንዝኾነ ሓደጋ ብደገ ምስ መጸካ ከመይ ጌርካ ኢኻ ትተዓጻጸፍ? በየናይ መንገዲ ነቲ ዝመጸ ሓደጋ ምስ ኩሉ እቲ ብልጫታት ናቱ ከም ዘይነበረ ትገብሮ? ኣብዚ ሕጂ ሓይሊ ናይቲ ሰራዊት ማለት ከም ዝብለካ ኣብ ብዙሕ ከምዚ ኣይትርእን ኢኻ። ሓቆም እዮም እቲ መደብ ከውፅዎ እመስሎም ነይሩ ክኸውን ይኽእል፣ እኸውን እዩ ዝብል እምነት እውን ነይርዎም እኸውን 100 ካብ 100። ኣብ መወዳእታ ግን እቲ ናትና ሰራዊት ከ ከመይ ድምጠጥ? ኣብ ብቕዓት ናቱ ድዩ፣ ኣብ እዝን ቁፅፅር ናቱ ድዩ፣ ኣብ ቦታን ግዜን ዘሎ ቅልጣፈ፣ ኣብ ግዜን ኣብ ቦታን ዘሎ ቅልጣፈ ብኸመይ እዩ ክሰርዖ? ነዚ እዚ ኣብቲ ውግእ ባዕሉ ኣብቲ ዳይናሚክስ ናቱ ዝመጽእ እዩ። ሕጂ እዚ ከምዚ ዓይነት ብልጫታት እዚ ንዝኾነ ወተሃደራዊ ስትራተጂ በሎ ዋላ መደብ በሎ ከምክኖ ከም ዝኽእል ኣይትጠራጠርና። ከመይ ጌርካ ነዚ ትሃንጾ ግን ከቢድ እዩ። ከምዚ ክትብሎ ዝጸናሕካ ንሳቶም ዝኾነ ክሓስቡ ይኽእሉ እዮም። እንታይ ዓይነት ውግእ እዩ ተልካ፣ እዚ ንዓይ ናይ ትማል ውግእ እዩ። መንግስቱ ሃይለማርያም ዝፍትኖ ዝነበረ ውግእ፣ ሓደ ዘማች ጌርካ ካልኣይ ዘማች፣ ሳልሳይ ዘማች ልክዕ ከምኡ እዩ። ድሓር ዝጸበበ ስለ ዝኾነ እሞ ዓለም ከዓ ሓኒቓቶም ስለ ዘላ፣ ከምዚ ስለ ዝኾነ ኣስመራ ተኣቲኻ ብመንገዲ ደቀምሓረ ከምዚ ጌርካ ተሓዝካ ዓሰብ ከም ዝተገበርካ ተዋስኦታት እዩ። ድሕሪኡ ኸ ዝመጽእ ሕቶታት ኣሎ ኩሉ ሳዕ። እቲ ለባም ዝበሃል እኳ ንክእለት ናይ ካልኦት ዝምዝምዝ እዩ። ስለምንታይ ከመይ እንዳበለ እምበር ሃለፍ ክብል ዝውዕል እንድሕር ኮይኑ እኮ ለባም እውን ክትብሎ ኣይትኽእልን ኢኻ። ዘዋህልሎ ነገር የብሉን። እዚ እቲ ጸገም ዘሎ። እዚ ምስ ገበርናስ ኣበይ ኢና ክንከይድ? ደሓር ከ እንታይ ክመስል እዩ? ብዛዕባ ህዝቢ ኢና ንዛረብ ዘለና። እንታይ ክመጽእ እዩ ህዝቢ? እንታይ ክመጽእ እዩ? እንታይ ክውለድ ካብኡ? ነዚ እንድሕር ደኣ ክትሪኦ ዘይትኽእል ኮንካ፣ ስኢልካ ብዓበይቲ ጭርሖታት ናይ ፖለቲካ ወይ ዓበይቲ መትከላት ናይ ውትህድርና ከምዚ ክትብሎ ዝጸናሕካ፣ ብዓቕሚ ናይ ሰብ እንድሕር ርኢኻዮ፣ ኣርባዕተ ዕጽፊ ናቶም ኣለና፣ ሰለስተ ዕጽፊ ናቶም ኣለና። ሃንደበትነት ወሲኽካ ብክልተ ርብሓዮ፣ መሊስካ ናብ ሽዱሽተ ዕጽፊ ክኸይድ እዩ። ነዚ ኩሉ እዚ ሒዝካ ምስ ምጽባብ ናይ ኤርትራ ግዜ እውን ሓጺር እዩ። ነዊሕ ተኾይኑ ዓዲ ግዜ ዝወስደልካ እምበር፣ ጸቢብ ተኾይኑ ትኣቱ ከለኻ መንደፈራ በቲ ኣቲኻ ተጠዊኻ በዚ ከዓ ንኸረን ኣብ መወዳእታ 10 ኪሎ ሜትር ዝተርፈካ 40 ድዩ ነስመራ ከመይ ክኸውን እዩ? ሓይሊ ኣየር ከኣ ኣሎ፣ ከምዚ ክገብር እዩ፣ ዓለም ከኣ ኣላ፣ ዩናይትድ ኔሽንስ ተቐሪባ ኣላ ወረቓቕታ፣ ከምዚ ከምዚ ክትብል ብዛዕባ ኤርትራ። ስለዚ ኩሉ እዚ ነቲ ሓንጎልካ እውን ትንክፎ እዩ። እቲ ህዝቢ ኤርትራ ክፈልጦ ዝግብኦ እንታይ እዩ? ምስኡ ዘሎ ዓቕሚ። እዚ ጥራሕ እቲ ዝዓበየ ነገር። ምሳኻ ዘሎ ዓቕሚ ዘይምፍላጥ ጥራሕ እቲ ዝዓበየ ጸገም። ብዙሓት ሃገራት ከዓ ወይ ብዙሓት ህዝብታት ከምዚ ክብለካ ዝጸናሕኩ ምስኦም ዘሎ ዓቕሚ ኣይፈልጥዎን እዮም። እቶም ገሊኦም ዓቕሚ ከም ዘይብሎም ይሓስቡ፣ ወይ ምጥን ዝኾነ ዓቕሚ እዩ ዘለና፣ ተዘየጋነና ይሓይሽ ዝበሃል ዘረባ በጽሓካ። እቶም ገሊኦም ከዓ ዓቕሚ ዘይብሎም ከሎ ከዓ ክንዲ ባጅጎ ኮይኖም ክጎጹ ክእሉ ኮኑ። እዚ ኣብ ናይ ኢትዮጵያን ኤርትራን ናተን ሰልፍ ኢሜጅ ወይ ከዓ ብዛዕባ ነፍሰን ዘሎን መግለጺ ክትሪኦ ትኽእል ኢኻ። እዚ ሰልፍ ኢሜጅ እዚ ክሳዕ ክንደይ ሓቂ እዩ? ነቲ ገሊኡ ፐርሰፕሽን ክኸውን ይኽእል እዩ። እቲ ገሊኡ ከዓ ፐርሰፕሽን ከሎ ግን ናይ ብሓቂ ከዓ ክኸውን ይኽእል እዩ። ናይ ብሓቂ ዝቐረበ ክኸውን ይኽእል እዩ። እዚ እቲ ድጋጮ ዘሎ እምበር፣ ከምዚ ክትብሎ ዝጸናሕካ እንታይ ሓድሽ ነገር ኣሎ ናይ ወያነ? ወያነ ውግእ ናቱ ከምዚ ናይ ደርግ እዩ። ደርግ ዝገበሮ ፈተነ ኣብ ግዜ ናይ ወራራት ዝነበረ ልክዕ ብኸምኡ እዩ ሓሲቡ ወያነ። እቲ ዘይከውን እንታይ እዩ? ናቱ ሓይሊ ኣየር ከም ናይ ደርጊ ይኮነን፣ ናቱ ሰራዊት ከምቲ ናይ ደርጊ ይኮነን። ኩሉ እዚ ዘይብሉ ግን ኣብቲ ናይ ትማል ውግእ ኣትዩ። በንጻሩ ኤርትራ እንድሕር መጺእካ ሓቂ እቲ ናይ ቀደም ሰራዊት ኣይኮነን፣ ግን እቲ ሕመረት ናይቲ ሰራዊት ኣሎ። እቲ ሕመረት ናይቲ ሰራዊት ኣሎ፣ እቲ ብቕዓት ናይ እዝን ቁጽጽርን ኣሎ። ብዓብዩ ከዓ እቲ ካብ ደርጊ ዝወሰዶ ታንክታት በሎ፣ ኣጽዋር በሎ፣ ገለ በሎ ከይተጠቕመሉ ስቕ ኢሉ ተኣኪቡ ዝነበረ መሊኡ ኣሎ። ናይ ትማል ውግኡ ግን ብሓድሽ መንገዲ። እዚ ኩሉ እዚ ኣብ ግምት ኣእቲኻ እንድሕር ርኢኻዮ፣ እንታይ ከሰበ ወያነ፣ እንታይ ከሰረ እንድሕር ኢልካ፣ ዝዓበየ ክሳራ ናቱ ወያነ ብመጻኢ ዕድል ናይ ህዝቢ ትግራይ ብዓብዩ ተጣሊዑ ክኸውን ይኽእል እዩ። ጠላዕ በይኑ እዩ፣ ጋምብሊንግ። ዋጻእኒ ኢልካ ሪስክ ምውሳድ ከዓ ካልእ እዩ። ሪስክ ምውሳድ ገለ ካብኡ ክትረክብ ትኽእል ትኸውን። ኣብ ጠላዕ እንድሕር ኣቲኻ ግን፣ ኣነ ንስኻ እንድሕር ጠላዕ ኣቲና ተጻዊትና፣ ወይ ንስኻ ኢኻ ትስዕራ ወይ ኣነ እየ ዝስዕራ። ተወዲኡ። እዚ ጋምብሊንግ እዚ ሕማቕ እዩ፣ ጽቡቕ ኣይኮነን። ብፍላይ ከዓ ህዝቢ ሒዝካ ክትኣቱ ከለኻ እንታይ ክመጽእ እዩ ክትፈልጥ ክትክእል ኣለካ። ማለት እዚ ፖለቲካ ናይ ጽርግያ፣ ናይ እንዳ ሻሃን ናይ ገለን እዚ ደሓን እዩ። ብዙሕ ግምት ኣይትህቦን ኢኻ። ዝፈልጥን ዘይፈልጥን ናብኡ ኣትዩ ነቲ ዘረባ ከቋስሎ ስለ ዝውዕል ካልእ እዩ። ሓደ ብዛዕባ ህዝቢ ዝግደስ ሓልዮት ናይ ህዝቢ ዘለዎ መሪሕነት ግን ኣብ መንጎ ሪስክ ምውሳድ፣ ኣብ መንጎ ጋምብል ምግባር ጽቡቕ ገይሩ ክፈልጦ ክኽእል ኣለዎ። ሪስክ ትወስዶ፣ ክመውት ትኽእል ኸውን፣ ወይ ከዓ ኣብ ስፒዳል ኣትዩ ክወፅእ ክእል ክኸውን ኢልካ ክትሓስብ ትኽእል ኢኻ። ካብ ክልቲኡ ሓዲኡ ከጋጥሞ እዩ። ማኪና እንድሕር ደኣ ኮርሶ ዝኣቱ ኮይኑ ሓደ ሰብ ወይ ክመውት እዩ ወይ ከዓ ቆሲሉ ክወፅእ እዩ ወይ ከዓ ክዕወት እዩ። እዚ እቲ ሪስክ ትወስዶ ዝህበካ እዩ። ኣብ ጋምብሊንግ ግን ሓንቲ እያ፣ ወይ ክትስዕር ኢኻ ወይ ክትሰዓር ኢኻ። እቲ ክትስዕር ዘኽእለካ ብልጫታት ከ ኣለካ ድዩ ኢልካ እንድሕር ሓሲብካ፣ ነቲ ጋምብሊንግ መመሊሱ ናብ ዝኸፍአ ደረጃ እዩ ዘእትዎ። ሕጂ እቲ ቀዳማይ ፀገም እዚ እዩ ናይ ወያነ። እዚ እንታይ ክኸውን እዩ መፃኢ ህዝቢ፣ መፃኢ ዕድል ናይ ሓደ ህዝቢ ከምዚ ጌርካ ተንኪፍካ። ካልኣይ መፃኢ ዕድል ናይ ኢትዮጵያ እዩ። እንድሕር ሃይለ ስላሰ ነፊዑ ንኤርትራ ሓዊስዋ ነይሩ ኣብቲ ካርታ፣ መንግስቱ ከዓ ኣካይድኡ ዘይጠዓመ ኮይኑ እሞ እታ ኢትዮጵያ እታ ናይ ቀደማ ተመሊሳ ኣብ ኣርባዓታት፣ ወያነ ከዛ ሕጂ ዘላ ኢትዮጵያ ኣበየናይ ካርታ እያ ክመልሳ? እዚ ኣብ ናይ ምኒልክ ድያ ክትምለስ? እዚ ኦሮሞ በይና፣ እዚ ኣምሓራ በይና፣ እዚ ምድሪ ሓበሻ ኣበይ እያ ክትከይድ? እቲ ፖለቲካ ዕላማ ናቶም እዚ ንብሎ ዘለና እዩ። እቲ ፖለቲካ ዕላማ ናይ ሃይለ ስላሰ ናበይ ኣምሪሑ? ምሕያል ሰውራ ኤርትራ። ፖለቲካ ዕላማ ናይ ደርግ ናበይ ኣምሪሑ? ናጽነት ኤርትራ። ፖለቲካ ዕላማ ናይ ወያነ ካበይ ከምጽእ? እንታይ ከምጽእ? ደርግ ካርታ ናብ ኣርባዓታት ይመሊስዋ ንኢትዮጵያ። ምኽኣለ እኮ ብዙሕ ነገር ክገብር ተሰማሚዑ ኩነታት እንዳንበበ ኣይከኣለን። እዚኦም ከ ነዛ ካርታ ናይ ኣርባዓታት ናበዮም ክወስድዋ ደልዮም ዘለዉ? እዚ እቲ ዕላማ ናቶም ከም ዝበልና እዩ። ኣብ ቀይሕ ባሕሪ ሓንቲ ዓባይ ትግራይ ንኤርትራ ድሓዘት ጌርካ ድሕሪ ኢትዮጵያ ባዕላ ትፈልጥ፣ ኦሮሞ ናጽነታ ትውሰድ፣ ጋሊኣ ድላያ ትግበር። ደኣኸለ ኣኽለና፣ ቅድሚ ሕጂ ተወጻዕና ኣኽለና ኢልካ ብዛዕባ ናትካ ክትሓስብ ትኽእል እያ። እዚ ጽቡቕ እዩ። ግን እንድሕር ኣብ ጠላዕ ኣቲኻ ኮይንካ ክትገብሮ ትሓስብ ዘለኻ፣ እዚ እንተዘይመጸኸ እቲ ካልእ እንታይ ክመጽእ እዩ? እቲ ካልእ እዚ ዝብለካ ዘለኹ ንህዝቢ ትግራይ ክመጾ ዝኽእል ንዓባይ ኢትዮጵያ ከዓ ክመጻ ዝኽእል እዩ። ዓባይ ኢትዮጵያ ንከምዚ ዝኣመሰለ ሾክ ወይ ከዓ ንከምዚ ዝኣመሰለ ምንቅጥቃጥ ብኸመይ እያ ክትቅበሎ? እዚ ዝኾነ ሰብ ንድሕሪ ሕጂ ክሪኦ፣ መብዛሕትኦም ማእከላት ናይ መጽናዕቲ ከዓ ሲናሪዮታት ኣውፂኦም ኢትዮጵያ ክትመቓቐል ትኽእል ትኸውን፣ ኢትዮጵያ እቲ ማእከል ደኺሙ እቲ ወሰናስን ክሕይል ይኽእል ይኸውን፣ ኢትዮጵያ ብዝኾነ ይኹን መንገዲ ናብ ነንሕደን ዝዋጋእ እውን ክትኣቱ ትኽእል ትኸውን፣ ኢትዮጵያ ሓደ ሓያል እንድሕር መፂኡ እውን ክትድሕን ትኽእል እያ፣ ኢትዮጵያ ምስ ኤርትራ እንድሕር ዝምድና ኣመሓይሻቶ ከም ብሓድሽ ክትህነፅ እውን ካልኣይ ሳዕ ዕድል ኣለዋ፣ ምስ ኤርትራ ጥራሕ ተፀጊዓ ኢትዮጵያ ክትህነፅ ትኽእል ዝበሃል ዝተፈላለየ ሓሳባት ኣሎ። እቲ ዕድል ዘጥፋእካያ ሕጂ ከመይ ጌርካ ክትምለሶ ትኽእል? እከኣል ድዩ ከምኡ ዓይነት ዕድላት ኩሉ ሳዕ ከከም ድላይካ ካብ ሸልፍ ኣውፂእካ ክትወስዶ? እንታይ ኣብ ደንቀጥቅጥ መሬትን ሙቭ ዝገብር ዘሎ ግራውንድ ኮይንካ ኣብቲ ናይ ትማል ማይ ከም ዘለኻ ኣምሲልካ ክትዛረብ ኣይትኽእልን እያ። ኦልረዲ እቲ መሬት ሙቭ እዩ ዝገብር ዘሎ፣ እቲ ግራውንድ ኣብ ውሽጢ ምንቅጥቃጥ መሬት ዘሎ ዝንቀሳቐስ መሬት እዩ። ነቲ ናይ ትማል ከተርክቦ እውን ኣይትኽእልን እያ። ሒዙ እኳ ቀደም ከይዱ ኣሎ። እንታይ ሓድሽ ክመጽእ እዩ? እዚ ክብድ ዝበለ ኣጠማምታ ኣረኣእያ የድልየኩም። ኣቢናዩ ዘሎ ተወዲኡ እዩ ጸወታ፣ ግብሪ እዩ ዝስዕር ካብ ዋጭዋጭ ወይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቅ ጥራይ ዓቕሊ ቀሪብ እዩ ክወሪ። ኣቢናዩ ዘሎ ህላወ ትንፋሶም፣ ኣቢናዩ ዘሎ ስራዮም ንፉስ። እንታይ ይባሎ እንታይ ንሕና ዘይንኽእሎ የለን፣ ፍጹም የለን ንሕና ዘይንኽእሎ። ኢድናዩ ዘሎ ወሰኑ ማእከሉ፣ በረድ ፀሓይ ረፍዲ ዝበሉ፣ ከምቲ ዘደየብናዮ ዋላ መሳቕሎ፣ ኣውሪድና ምድር ባይታይ ጸገም ኣሎ። ንጽናዕ ህዝበየ ዓቕሊ ተኣንጊትና፣ ሓደ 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 ኣብ ጽላል ቅርዓትና። ኣብ ኢድካዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ፀሓይኩም። ኣብ ኢድክዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ፀሓይኩም። ኣብ ኢድናዩ ዘሎ ተወዲኡ እዩ ጸወታ፣ ግብሪ እዩ ዝስዕር ካብ ዋጭዋጭ ወይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቅ ጥራይ ዓቕሊ ቀሪብ እዩ ክወሪ። ኣብ ኢድናዩ ዘሎ ህላወ ትንፋሶም፣ ኣብ ኢድናዩ ዘሎ ስራዮም ንፉስ። እንታይ ይባሎ እንታይ ንሕና ዘይንኽእሎ የለን፣ ፍጹም የለን ንሕና ዘይንኽእሎ። ኣብ ኢድናዩ ዘሎ ወሰኑ ማእከሉ፣ በረድ ፀሓይ ረፍዲ ዝበሉ፣ ከምቲ ዘደየብናዮ ዋላ መሳቕሎ፣ ዋላ መሳቕሎ፣ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ፣ ዓቕሊ ተኣንጊትና፣ ሓደ ንኹን ሓደ ሓደ፣ ኣብ ጽላል ቅርዓትና። ኣብ ኢድካዩ ዘሎ ኣብ ኢድኩም፣ ብሳላ ጽንዓት ደሚቑ ጸሓይኩም። ኣብ ኢድካዩ ዘሎ ኣብ ኢድክን፣ ብሳላ ዓቕሊ ደሚቑ ጸሓይኩም። ኣብ ኢድካዩ ዘሎ ኣብ ኢድኩም፣ ብሳላ ጽንዓት ደሚቑ ጸሓይኩም። ኣብ ኢድካዩ ዘሎ ኣብ ኢድክን፣ ብሳላ ዓቕሊ ደሚቑ ጸሓይኩም። ኣብ ኢድካዩ ዘሎ ኣብ ኢድኩም፣ ብሳላ ጽንዓት ደሚቑ ጸሓይኩም።